إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا من يهده الله فلا مضل له ومن يضلل فلا هادي له وأشهد أن لا إله إلا الله وحده لا شريك له وأشهد أن محمدًا عبده ورسوله وصفيه من خلقه وخليله فصلاة ربي وتسليماته عليه وعلى آله وصحبه ومن استنى بسنته إلى يوم الدين وبعد زخبركم أحوات زخبركم أحد السلام عليكم ورحمة الله وبركاته نايا الأمعة في درسنا إن شاء الله تعالى حديث مبل عسران حمشتن كاب أحاديث الأربعين النووية خوني يقول هذا الحديث عن أبي ذر رضي الله عنه أن أناسا من أصحاب رسول الله صلى الله عليه وسلم قالوا للنبي صلى الله عليه وسلم يا رسول الله ذهب أهل الدثور بالأجور يصلون كما نصلي ويصومون كما نصوم ويتصدقون بفضول أموالهم قال أوليس قد جعل الله لكم ما تصدقون إن بكل تسبيحة صدقة وكل تكبيرة صدقة وكل تحميدة صدقة وكل تهليلة صدقة وأمر بالمعروف صدقة ونهي عن منكر صدقة وفي بضع أحدكم صدقة قالوا يا رسول الله أيأتي أحدنا شهوته ويكون له أجر؟ قال أرأيتم لو وضعها في حرام أكان عليه وزر؟ فكذلك إذا وضعها في الحلال كان له أجر. رواه الإمام مسلم. إذا حديث زي بحسر زبالي ترجم ክንትርጉሞ ከለና ይብል ገለ ካብ ኣስሓብ ማለት ብፆት ነቢና ሙሓመድ صለ ላሁ ዓለይሂ ወሰለም ናብ ረሱሉ ላህ صለ ላሁ ዓለይሂ ወሰለም መፂኦም ያ ረሱላ ላህ እቶም ሰብ ገንዘብ ሰብ ማል ኩሉ ተኣጅሪ ደሊቦሞ ከይዶም ምክንያቱ ልክዕ ከማና ይሰግዱ ጾም እውን ከምቲ ንሕና ንፆሞ ይፆሙ ኣብ ርእሲኡ ድማ ካብቲ ረቢ ዝሃቦም ገንዘብ ስያዳ ትርፊ ዘለዎም ድማኒ ሰደቃ የውፅኡ ስለዚ ንሶም ካባና በሊፆም ሒሾም ምስ በሉ እነቢይ ሰለ ላሁ ዓለይሂ ወሰለም እንታይ ኢሎም ይምልሱሎም ኣላህ ስብሓን ወተዓላ ንዓኹም እውን እትስደቕዎ ገይርልኩም እንድዩ ምኽንያቱ ኣብ ዝኾነ ተስቢሕ ወይ ከዓ ብዝኾነ ተስቢሕ ምህለላ ትገብሮ ሰደቃ ኣብ ዝኾነ ተክቢር ኣላሁ ኣክበር ትብሎ ዚክር ማለት ኣላሁ ኣክበርካ ትጠቕሶ ሰደቃ አልሓምዱልላ ኢልካ ተመስግን ከለኻ ሰደቃ ላኢላሃ ኢላ ላህ ኢልካ ተህሊል ክትገብር ከለኻ ሰደቃ ኣለካ ከምኡ ውን
ናብ ፅቡቕ ነገር ክትእዝዝ ካብ እከይ ክትክልክል እንከለኻ ኣምረን ብልማዕሩፍ እውናይ ዓሙካ ክትገብር ከለኻ እውን እዚ እውን ሰደቃ እዩ። ኣብ ርእሲኡ ድማ ካብኡ ሓሊፉ እቲ ንገዛእ ርእሱ ንውንታኹም ንስምዒትኩም ኢልኩም እትገብርዎ ናይ ስጋ ውርክብ ምስ በዓልቲ ቤትኩም ውን ሰደቃ ኣለዎ ኣጅር ኣለዎ ይብሉ ነቢ ስለ ላሁ ለ ወሰለም። ብፆት ነቢና ሙሓመድ ስለ ላሁ ለ ወሰለም እቶም ኣስሓባ ያ ረሱላ ላህ ንሕናስ ንውንታና ንስምዒትና ንምርዋይልና እንገብሮ ኣጅር ኣለዎ ኢሎም ይሓቱ ማለት እዩ። ፈነቢ صለ ላሁ ለ ወሰለም እዚ ነገር እዚ ኣብ ሓራም ገይርዎ ነይሩቶ ዝኸውን እዚ ተግባር እዚ ብሓራም ፈፂሞዎ ነይሩቶ ዝኸውን ዘንቢ ደይሞ ተፃሕፈን ነይሩ ኢሎም ይሓቱ። እቶም ብፆቶም ከዓ ሽዑ ከዓ እንታይ ኢሎም ይምልኡ ነቢ صለ ላሁ ለ ሰለም ልካ ከምኡ ድማ ኣብ ሓላል ክፍፅሞ ከሎ ነዚ ተግባር እዚ ኣላ ስብሓን ወተዓላ ኣጅሪ ይኸትበሉ እዩ ኢሎም እነቢ صለ ላሁ ለ ወሰለም ዘረብኦም ይድምድሙ። እዚ ብሕፅር ዝበለት እንተና ናይዚ ሓዲስ ናይ ሎም መዓልቲ ይኸውን ማለት እዩ። እዚ ሓዲስ እዚ እንሻ ላ ብዝያዳ ትንተና ክንህበሉ ኢና። ከምቲ ዝሰማዕናዮ መቸም ብዙሕ ነገራት ቀንድታት ዝሓዘ ሓዲስ ስለ ዝኾነ ካብቲ ትሕዝቶ ናይዚ ሓዲስ እዚ ንኣብነት መገዲ ናይ ኼር ናይ ሰናይ ኣጅሪ ትረኽበሉ ተግባራት ውሑድ ከም ዘይኮነ እንታይ ደኣ ብዙሕ ከም ዝኾነ። ስለዚ ሓደ ነገር እንተ ደኣ ክትፍፅሞ ዘይከኣልካ ክትገብሮ ዘይከኣልካ ካልእ ነገር ኣሎ ክትገብሮ እትኽእል። ከምኡ ውን እቲ ወደቂ ሰብ ክወዳደሩሉን ክቀዳደምሉን ክጓየሉን ዝግባእ ድማኒ ፍሉይ ሜዳ ኣሎ። ንሱ ከዓ ናይ ኣየናይ ሜዳ እዩ? ናይ ሰናይ ተግባር ናይ ኸይር ምግባር ይኸውን ማለት እዩ። ከምኡ ውን ካብቲ ዝሕዝቶ ናይዚ ሓዲስ እዚ እቲ ሙባሕ ዝበሃል ማለት እንተገበርካዮ እንተዘይገበርካዮን ኣላ ስብሓን ወተዓላ ኣፍቂዱልካ ከም ዒባዳ ዘይኮነስ ከም ንነፍስኻን ንዓኻን ንጥቕምኻን ኢልካ ትገብሮ ነገር ኣላ ስብሓን ወተዓላ ሓላል ዝበለካ ንዚ እውን እንተ ደኣ ንያኻ ኣቕኒዕካ ብቕኑዕ ንያ ናብ ኣጅሪ ናብ ዒባዳ ከም ዝልወጥ ብኢና ማለት እዩ። ኣብ ርእሲኡ ድማ ነቢ ስለ ላሁ ለ ወሰለም ኣብዚ ሓዲስ እዚ ገለገለ ነገራት ብዓቂና ቀይስና ክንፈልጦኹም እንኽእል ቅኑዕ ድዩ ጌጋ ድዩ ብምቕያስ ብምዕቃን ክበርሃልና ከም ዝኽእል ከም ሓደ ካፍቲ መርትዖታት እንጥቀሞ ከም እንኽእል ነቢ ስለ ላሁ ለ ወሰለም እውን ኣርኦሙና ማለት እዩ። እዚ ሓዲስ እዚ እቶም ኣስሓብ ነቢ صለ ላሁ ለ ወሰለም ይኹኑ እቶም ብድሕሪኦም ዝመፁ ሰዓብቲ ነቢና ሙሓመድ صለ ላሁ ለ ወሰለም ካብቶም ታብዒን እቶም ቀዳሞት እስልምና ሒዞም ዝኸዱ ዝነበሩ እዞም ሰባት እዚኦም ክሳዕ ክንደይ ትጉሃት ክሳዕ ክንደይ እውን እቲ መገዲ ኼር ንኽረኽቡ ወይ ከዓ ነቲ ሰናይ ክሳዕ ክንደይ ቀዳደምሉን ይወዳደሩሉን ከም ዝነበሩ የብርህ ማለት እዩ። ምክንያቱ እንታይ ዝርእየና ዘሎ እዞም ኣስሓብ ነቢ እዞም ድኻታት ዝነበሩ እኹል ገንዘብ ነፍሶም ኮይኖም ንኻልእ ክህቡ ናብ ናይ ገንዘብ ዒባዳታት ዘድልዮ ናብኡ ክሰግሩ ዘይክእሉ ንኣብነት ሰደቃ ሊላህ ኢሎም ከውፅኡ ዘይክእሉ ብገንዘቦም ኣብ ጅሃድ ክካፈሉ ዘይክእሉ ንሓጅ ኢሎም ጉዕዞ ክገብሩ ካብ መዲና ኮይኑ ካብ እቲ ዘለዎ ቦታ ንዑምራ ኮይኑ ገንዘብ ስለ ዘድልዮ ዝውጠሕዎ ዝሰርዎ መጓዓዝያ ዘይነበሮም እዞም ሰባት እዚኦም እዚ ዝነበሮም ድኽነት ኣሸጊርዎም እሞ ከዓ እቶም ኣሕዋቶም እቶም ኣላ ስብሓን ወተዓላ ሽሻይን ርዝቅን ዘስፈሓሎም ኣብዚ መዳይ ዝኽካፈሉ ምስ ረኣይዎም ናብ ነቢና ሙሓመድ ስለ ላሁ ዓለ ወሰለም ቀሪቦም ክጠርዑ ንረኽቦም ማለት እዩ። ተጥርዓኖም እንታይ እዩ? ምእንቲ ነቶም ቀዲሞሞም ዘለዉ ኣሕዋቶም ንምርካብ ካብኦም ንኸይሰንፉ ድሕሪት ንኸይተርፉ። ምክንያቱ እዚ ሜዳ እዚ እዚ መዳይ እዚ
ናይ ውድድር ስለ ዝኾነ ኣብዚ ጉዳይ እውን ወዲ ሰብ ክቀዳደምን ክሰንፍን ከም ዘይብሉ ዘርእየና ዘሎ ማለት እዩ። ከማ ቃል ኣላ ስብሓን ወተዓላ ወፊ ዛሊከ ፈልየተናፈስ ልሙተናፊሱን وقوله تعالى لمثل هذا فليعمل العاملون. لذي تي خير زبؤ ناي خير قداي كل جزية تقوي لك كرادمل لك كتحلف دأنبر كتحلف يا بالكان كتقدم دأنبر كتقدم يا بالكان خنياته ناي آخرة سلزخونة أبزنا آخرة ጉዳይ ክንሰንፍ የብልና ኩልሃና ክንጓየ ኣለና። ነቢ صለ ላه ለ ሰለም ኣብ መዲና ምስ መፁ ክልተ ውርያት ቀቢላ ነይረን ማለት እዮም። እቶም ኣንሳር ዝበሃሉ ኣብ ክልተ ዓበይቲ ቀቢላ ኦስ ወኸዝረጅ ዝበሃለ እዮም ኣትዮም ማለት እዩ መዲና። እዞም ክልተ ቀቢላ እዮም ነሮሞ ንሶም ከዓ እቶም ናብ እስልምና ዝኣተዉ ኣንሳር ተሰመዩ ኣብ ግዜ እስልምና ማለት እዩ። ኣብ ግዜ ጃሂልያ ቅድሚ እስልምና እዘን ክልተ ቀቢላ እዚአን ነነድሕደን ይናቆታን ይዋጋኣን እየን ነይረን። ኣብ ናይ ዱንያ ነገር ይጓያ ነይረን ይዋቃዓ ነይረን። እስልምና ምስ መፀ ኩሎም ከም ሓደ ኣካል ምስ ኮኑ እቲ ናይ ኣዱንያ ዝነበረ ጉያምያ ተሪፉ እነሀ ኣብ ብድሕሪ እስልምና እቲ ናቶም ምቅድዳምን ምውድዳር ናበይ ኮይኑ ኣብቲ ንእስልምና ምኽባርን ምስልምና ምግልጋልን ምስልምና ምቅላስን ኣብኡ ኮይኑ ኣብ ኩሉ ናይ ኼር መዳይ ወን ንኽተርፉ ይደልዩ ነበሩን። እንተ ደኣ ተሪፎምን ቂር ይብሎም ነይሩ። ወላ ጉድለት እናተረኽበ ከሎ እቲ ዝገበርዎ ጉድለት እውን ብዕዙር ብምኽኒት ቅቡል ምኽኒት እንከለዎም ደስ ይብልዮም ኣይነበረን። الله سبحانه وتعالى قل خبأتهم كفتهم دخاتات أبجهاد من خكافل دليت نبرو مت يوم لاب النبي صلى الله عليه وسلم يا رسول الله نحن زللنا يا بلنان نوطحون نسرون مقو عزيا ناي فرس كوينو ناي قمل كوينو بغل كوينو يا بلنان أبروسي أون نقزقو برتون يا بلنان سلزي يا رسول الله استخابة زلك تلقى كوينو خلت كافتي أفراس كوينو ويكا በቕሊ ኮይኑ ካብኡታት ሃበና ሞ ንሕና ውን ክንካፈል ኣብ ናይ ጅሃድ ኢሎም ይመፁ ነይሮም። ላኪን ነቢ ስለ ላ ሰለም ኣብ ኢዶም ዝነበረ ሰወል ሓንቲ ስለ ዘይነበረ ነቢ ስለ ላሁ ለ ወሰለም ምስ መለስዎም እዞም ሰባት እዚኦም ብጣዕሚ ጉሆም ኣዒንቶም እናደብዑ ኣይአይ ኢሎም እናበኸዩ እምለሱ ነይሮም ማለት እዩ። ላ ስብሓን ወተላ የቁል ሓካ ዓንሁም ነዞም ሰባት ተወለው ወኣዕዩንሁም ተፊض ምን ደምዕ ሓዘነን አላ የጅዱ ማ ዩንፊቁን። እዞም ሰባት እዚኦም ኣዓይነቶም እና ኣርባዕተ ኣርባዕተ እናኣርገፉ ይምለሱ ነይሮም ማለት እዩ። እዚ ምብካይ እዚ እዚ ሓዘን እዚ ካብ ምንታይ እዩ? ካብቲ ኼር፣ ካብቲ ሰናይ፣ ካብቲ ጅሃድ ስለ ዝተረፉ ማለት እዩ። እዘን እቲ ምቅድዳም ኩሉ ግዜ ኣብቲ ናይ ኣኼራ ነይሩ ማለት እዩ። ናይ ኣዱንያ ግን ኣብኡ ክትቀዳደም የብልካን። እዚ ናይ ኣዱንያ ነገር ምእንቲ ሃብቲ ገንዘብ ምድላብ ወይ ከዓ ካልእ ዓይነት ናይ ኣዱንያ ብልጫ ንምርካብ እዚ ነገር እዚ ክትጓየሉ ግን ኣብ እስልምና ፍቱ ኣይኮነን። እንታይ ደኣ ፅሉእ ይኸውን ማለት እዩ። ምክንያቱ ኣዱንያ ኩሉ ግዜ ንወዲ ሰብ ትዕሽዎ ደኣ እምበር ንኼራ ኣይኮነትን ኼራ ኣይተሕዘሉን እያ። ሊዛሊክ እነቢ ስለ ላሁ ዓለይሂ ወሰለም ንብፆቶም ንቶም ኣስሓቦም እንታይ ይብልዎም ነይሮም? فأبشروا وأملوا أبشروا أبشروا بسرات الناهب النبي صلى الله عليه وسلم تسفاون أي تغرطوا النابلوا وأملوا ما يسركم متى يقولوا معكم زحقسيو فوالله ما الفقر أخشى عليكم ولكني أخشى عليكم أن تبسط الدنيا عليكم كما بسطت على الذين من قبلكم فتنافسوها كما تنافسوها فتهلككم كما أهلكتهم. فالنبي صلى الله عليه وسلم نتم بصوتهم يعني دخلت ويسئنت أيكمكم زفرها لكم زلهم قلت زفرها النقندي إذا الدنيا زئاء كي تخفتم نعاكم وتخفتها خاء
እቲ ርዝቅን ሽሻይን ብኩሉ ተረኺቡ በዚሑ ናብኣ ልብኹም ጌርኩም ከይትጓየዩ እሞኒ ኣብ መጨረሻ ከምቶም ቅድሚ ሕጂ ደድሕሪ ዱንያ ተጓይዮም ዝሃለቑ ከምኦም ከይተሃልቁዩ ዘፍርሃኒ ዘሎ ኢሎም እነቢ ስለ ላሁ ዓለ ወሰለም ይጠቕሱ ነይሮም ማለት እዩ። እዚ ሓዲስ እዚ እውን ካልኣይ ዓይነት ትሕዝቶ ዘቕርበልና ካብቲ ትሕዝቶታቱ ማለት ኣብ መንጎ ሓሰድን غብጣ ዝበሃልን ፍልልይ ከም ዘሎ የርእየና ማለት እዩ። ሓሰድን غብጣን ብቋንቋ ዓረብ ሓሰድ غብጣ ሓሰድ ክበሃል ከሎ ትርጉም ኣለዎ። غብጣ ክበሃል እከሎ ከዓ ትርጉም ኣለዎ። غብጣ ክበሃል እከሎ እንታይ እዩ? እንተ ደኣ ሓደ ሰብ ገለ ሰናይ ነገር ረኺቡ ሰናይ ነገር ኣብ ኢዱ ርኢኻ እሞ ኣንታ ረቢ ንዓይ እውን ከምዚ ነዚ ክሰሂብካዮ ዘለካ ኸር ንዓይ እውን ሃበኒ ኢልካ እንተ ደኣ ተመኒኻ ድዓ ጌርካ ግን ኣብ ርእሲኡ ድማ እቲ ረኺቦ ዘሎ ተሓወኻ ድማ ንኽጠፍእ ዘይትትምነ እንተ ደኣ ኮይንካ እዚ غብጣ ይበሃል ማለት እዩ። እዚ ድማ ኣብ እስልምና መሽሩዕ ፍቁድ እዩ። ኣብ እስልምና መሽሩዕ እዩ ማለት እዚ غብጣ እዚ። እቲ ዝፅላእ እንታይ እዩ? ፅላእ ሓሰድ። ሓሰድ እንታይ ማለት እዩ? ሓወኻ ሽሻይን ኸይርን ረኺቡ ክትሪኦ ከለኻ እንታይ ትብል ወይ ከዓ ኣብቲ ልብኻ እንታይ ዝብል ሓሳብ መፀካ? እዚ ክርስቶስ ከመይ ገይሩ ዝረኺብዎ ዘረኺብዎን ዘሎ እዚ ኣጓኒፍዎ ዘሎ ሽሻይ እንተዝጠፍእ እንተዝስእለኒ ኢልካ ክትምነ ከለኻ ሕጂ ንስኻ እንታይ መክሰብ ኣለካ? ወላሓቲ ጥራይ ተኼር ንክዕፅ ኢኻ ድዓ ትገብር ዘለኻ ማለት እዩ ደኣ እምበር ካልእ ኣይኮንካን። ስለዚ እዚ ብእስልምና ቅቡል ኣይኮነን። ናይዚ ነገር ዝመርትዖ እነቢ صለ ላه ለ ወሰለም እንታይ ይብሉ? ላ ሓሰደ ኢላ ፊ ፍነተይን፣ ላ ሓሰደ ኢላ ፊ ፍነተይን፣ ረጅሉ ኣታሁ ላሁ ማላ ፈሰለጠሁ ዓላ ሃለከትህ ፊ ልሓቅ ወረጅሉ ኣታሁ ላሁ ልሕክመተ ፈህወ የቅዲ ብሃ ወዩዓልሙሃ። ጠብዓ ኣብዚ ሓዲስ እዚ እታ ሓሰድ ተጠቂሳ ዘላ ብትርጉም ብማዕና እንታይ ማለት እዩ? ብማዕና ልغብጣ ነቢ صለ ላሁ ለ ወሰለም እንተ ደኣ غብጣ እንተ ደኣ እቲ ሸሪዓዊ ሓሰድ ቅቡል ሓሰድ ክትገብር እንተ ደኣ ኮንካ እቲ غብጣ ኣብ ክልተ ነገር ክትገብሮ ትኽእል። ሓደ እንተ ደኣ ሓደ ሰብ ረቢ ገንዘብ ሂብዎ እዚ ገንዘቡ ድማ ኣብ ሰናይ ነገር ጥራይ ዘጥፍኦ ኣብ ኸይር ኣብ ረቢ ዝፈትዎ ነገር ዘጥፍእ ክኸውን ከሎ እዚ እንታይ ይኸውን? ቅቡል ይኸውን ማለት እዩ። ወይ እውን ሓደ ሰብ ኣላ ስብሓን ወተዓላ ዕልሚ ሂብዎ እሱ ከዓ በዚ ዕልሚ እዚ በዚ ፍልጠት እዚ በዚ ሕክማ እዚ ኸይር ክገብር ክትሪኦም ከለኻ ሰናይ ክገብር ኸይር ክገብር ናብ ሰብ ከብፅሕ ሰብ ከምህር በቲ ዝፈለጦን በቲ ተምሃሮን ውሳነ ክህብን ክፈርድን ክትሪኦ ከለኻ ከምኡ ንክትከውን ድማ ክትምነ ከለካ ክትደሊ ከለኻ እዚ እውን ኣብ ሽርዕ እስልምና ቅቡል ይኸውን ማለት እዩ። ፈዞም ኣስሓብ ነቢ صለ ላሁ ለ ወሰለም ነዚ ነገር እዚ ኣብ ግብሪ ውዒሎሞ ማለት እዩ። እቲ غብጣናቶም ተረኺቡ ተረእዩ ማለት እዩ። እቶም ኣሕዋቶም ሃፍታማት ዝያዳ ኣጀ ክረኽቡ ምስ ረኣይዎም ከምኦም ክኾኑ ደልዮም ንዕኦም ንኸርክቡ ንሶም ክበልፅኦም ስለ ዘይደለዩ ናብ ነቢ صለ ላሁ ለ ወሰለም መፂኦም ጥርዓኖም ኣቕሪቦም ማለት እዩ። ምእንቲ እቶም ኣሕዋቶም ካብኦም ንኸይበልፁ ንሶም ከምኦም ንክኾኑ እቲኦም ረኺቦም ኣለዎ ረቢ ንሕና ውን ያ ረሱሉ ላ ንሕና ውን ንሶም ካባና ክበልፁ ጥራእዮም ደልዮም ንሕና ውን ከምኦም ክንከውን ኢና ንደሊ ከምዚ ዓይነት እዚ ናይ ኸይር ነገር ስለ እንፈትዎ ኢሎም ማለት እዩ። እዚ ሓዲስ እዚ እውን ካብቲ ዝርእየና ነጥብታት ዝኾነ ይኹን ሰናይ ተግባር ሰደቃ ክስሚ ከም ዝከኣል ከማ ጃአ ፊ ሓዲث ሑዘይፋ ን ነቢ صለ ላሁ ለይህ ወሰለም ቃል ኩሉ ማዕሩፍ ሰደቃ ኩሉ ማዕሩፍ ሰደቃ ኩሉ ማዕሩፍ ሰደቃ ክበሃል ከሎ ኩሉ ሰናይ ተግባር ሰደቃ እዩ ዝቁፀር። ሰናይ ነገር ክገብር ከለኻ ፅቡቕ ነገር ክገብር ከለኻ ናብ ኣሕዋትካ ዝበፅሕ እንተ ደኣ ኮይኑ እቲ ዒባዳ እንተ ደኣ ኮይኑ ናብ ኣላ ስብሓን ወተዓላ ንዓኻ ንበይንኻ ዝጠቅም ይኹን ወይ እውን ናብ ካልኦት ዝሰግር እንተ ደኣ ኮይኑ እዚ ኩሉ ሰደቃ እዩ ዝቁፀር ማለት እዩ። ሰበብ ተስሜት ይሃ ሰደቃ ስለምንታይ ሰደቃ ተሰሚያ ይብሉ ገለ ዑለማ ይብሉ ምናልባሽ ሰደቃ ዝስመየሉ ሰናይ ተግባራት ኩሉ ክልክዕ ከምቲ ሰደቃ ኣጅሪ
ትረኽበሉ ኣጅሪ ስለ ዘለዎ እቲ ኣጅሪ ናይ ክልቲኡ ልካ ከምቲ ኣብ ሰደቃ ትረኽቦ ኣጅሪ ስለ ዝኾነ ኢሎም ጠቂሶም ማለት እዩ። ነቢ ስ ሰለም እውን ኣወለይሰ ቀድ ጀዓለ ላሁ ለኩም ማ ተሰደቁን ኢሎሞም ኣላ ስብሓን ወተዓላ ንስኹም እውን እተውፅኦ ሰደቃ ገይርልኩም እንድዩ ኢሎም እነቢ ስለ ላሁ ለ ወሰለም ሓቢሮሞም። እዚ ዓበየ ሰደቃ ሕጂ እነቢ ስለ ላሁ ለ ወሰለም ዝጠቐስዎ እንታይ እዩ ነይሩ? እቲ ኣذካር ذክር ዝበሃል والባقያት الصሊሓት خይሩ عንد ረቢከ ثዋባ وخይሩ ኣመላ። الባقያት الصሊሓት ክበሃል ከሎ እንታይ እዩ? أكثر المفسرين يبلو الباقيات الصالحات سبحان الله والحمد لله ولا إله إلا الله والله أكبر. زين حجي كفتن أذكار باقيات الصالحات زبهلا إخونا مالتي سلزين الله سبحانه وتعالى سبحان الله قدر كلها ككل قد تزبؤه ككل حماغ نقرات ككل كفو نقرات الله سبحانه وتعالى تنصه الله مالتي بنتنان بسرية تقصى الله مالتي. ከምኡ ውን ላኢላሃ ኢላ ላህ ክትብል ከለኻ ኣላ ስብሓን ወተዓላ እቲ ኣምልኾት ብጀካ ንዕኡ ንኻልእ ክወሃብ ከም ዘይፍቀድ ብሓቂ ኣምልኾት ዝግብኦ እውን ኣላ ስብሓን ወተዓላ ጥራይ ከም ምዃኑ ትጠቅስ ኣለኻ ማለት እዩ። አልሓምዱልላህ ክትብል ከለኻ ድማ ንኣላ ስብሓን ወተዓላ ትመስግኖ ኣለኻ ማለት እዩ። እዚ ምስጋና እዚ ብምንታይ ተላዕጠጠ እዩ? ብውደሳ ተላዕጠጠ ውደሳ ዝመልኦ ምስጋና ይኸውን ማለት እዩ። ከምኡ ውን ኣላሁ ኣክበር ክትብልን ከለኻ ንኣላ ስብሓን ወተዓላ ክብረቱ ልኡልነቱን ብጣዕሚ ዓብዪ ከም ምዃኑ ትሕልወሉ ኣለኻ ማለት እዩ። ብጀካ ኣላ ስብሓን ወተዓላ ዓብዪ የለን። ኣላ ስብሓን ወተዓላ ኻብ ኩሉ ዝዓበየ እዩ፣ ንዕኡ ዝዕብልል የለን ኢልካ ንኣላ ስብሓን ወተዓላ ክብረቱን ልኡልነቱን ትሕልወሉ ኣለኻ ማለት እዩ። በዚ ዝክሪ እዚ فالنبي صلى الله عليه وسلم ذ أذكار ذ نገዛ رእሱ صدق ዩ ዝقፅር لك እቲ ሰብ ተሃፍታم እተ بገንዘب لله ኢل يوፅእ እተ ኣ ኮይኑ ንስኻ ውን ነዚ ذكر ዚ መلሓስካ ክትገብር ከለኻ ገንዘብ ከየውፃእካ ከለኻ صدق ክقፅረልካ يኽእል እዩ ኢሎም النبي صلى الله عليه وسلم إن لكم بكل تسبيحة صدقة وكل تكبيرة صدقة وكل تحميدة صدقة وكل تهليلة صدقة. طبعا إذا عينت صدقة حجي تقمون أبخا استرف مالتي ونأجر عخا كابخا نبكال أيحلفني سلزي إذا حال كافت عينتاتنا صدقة النبي صلى الله عليه وسلم أبز حارس إذا تقصوا كال عينتهم صدقة تغيصهم بسخاء أجر ترخبولون أبرسئون كالعوت حواتك ربحا زرخبولون ካልኦት ኣሕዋትካ ረብሓ ዝረኽቡን ሓደ ሰብ እተ ናይ ገንዘብ ሰደቃ ኣውፅኡ እሱ ኣጅሪ ረክብ እቲ ሓዉ ድማ በዚ ገንዘብ እዚ እቲ ድኻ ተባሂሉ ወይ ከዓ ስኡን ተባሂሉ የቲም ኮይኑ ንኣብነት ትህቦ ዘለካ ገንዘብ ሰደቃኻ በቲ ገንዘብ እቲ ይጥቀም ማለት እዩ። ኣብዚ ሓዲስ እዚ እውን እነቢ ሰለ ላሁ ዓለይሂ ወሰለም ጥቕሙ ሰጋሪ ዝኾነ ናብ ካልእ ዝበፅሕ ጠቒሶም ማለት እዩ። መዓኑ ገንዘብ ኣይኮነን ግን ጥቕሚ ከም ዘለዎ ጥቕሚ ከም ዝሰግር ከም ዝሓልፍ ጠቒሶም ማለት እዩ። فيقول النبي صلى الله عليه وسلم وأمر بالمعروف صدقة ونهي عن منكر صدقة. إذن أمر بالمعروف ونهي عن منكر تقبر كلخا انتهي مالت ي ሰብ እንተ ደኣ ገለ ካፍቲ ጣዓ ናይ ሊላ ናይ ኣላ ስብሓን ወተዓላ ገለ ካብኡ እንተ ደኣ ክገብሩ ዘይረአኻዮም ግበሩ እዝን እዝን ረቢ ፈትዎ ኢልካ ናብ ማዕሩፍ እንተ ደኣ መሪሕካዮም ናብ ሰናይ ተግባር ናብ ኼር ምግባር እንተ ደኣ መሪሕካዮም እዝን ገዛ ርእሱ ሰደቓ ትስድቕካሎም ማለት እዩ። እከይ ክገብር ዝረአኻዮ ጌጋ ዘንቢ ገበን ክፍፅም ዝረአኻዮ እዚ ደኣ ጌጋ ንድዩ ርቢ ዘይፈትዎ ኢልካ ያዕ ክትብሎም ከለኻ ናሃይ ዓን ሙንከር ትገብር ኣለኻ። እዚ እውን ሰደቓ ተሰዲቕካ ማለት እዩ። ንስኻ ኣጅር ረኺብካ ንዑ ድማ ጠቒምካየ ማለት እዩ። እዚኦም ሕጂ እዞም ከምዚ ጌርካ ትሕብሮም ዘለኻ ንዓኻ ጥራይ ዘይኮነ ንዕኦም ውን ጠቕሚ ኣወፊኻሎም ማለት እዩ። እዚ ጠቕሚ እዚ ካብቲ ብገንዘብ ዝወሃብ ንሰደቃ ኢልካ ሊላ ኢልካ ተውፅኦ ካብኡ ዝለዕለ ክኸውን እዩ። ምክንያቱ
ሓደ ሰብ ገንዘብ እንተ ደኣ ረኺቡ ናይ ኣዱንያ ነገር እዩ መብዛሕቲ ግዜ ዘመዓራርየሉ፣ ግን ኣምር ብልማዕሩፍ እስኻ በቲ ሰናይ ግበር ዝበልካዮ ወይ ከዓ ካብቲ ሙንከር ተኸልከልካ ዝኸልከልካዮ እስኻ ዲኒ ኢኻ ተዐርየሉ ዘለኻ፣ እታ ዲን ድማ ካብ ናይ ኣዱንያ ትበልፅ። ኢዘን ወላ ስብሓን ወተዓላ ነዛ እማ እዚኣ ብኸይርእያ ብብልፀት ክጠቕሳ እንከሎ ኸይሪ እማ ክብላ እንከሎ ስለምንታይ እዩ? ገንዘብ ስለ ዘለዋ ሃብቲ ስለ ዘለዋ ኣይኮነን። እንታይ ደኣ ቃል ኩንቱም ኸይረ እመትን እኽርጀት ልናስ ተእምሩነ ብልማዕሩፍ ወተንሃውነ ዓን ልሙንከር ወትእሚኑነ ብላህ። እቲ ነዛ እማት ሙሓመድ صለ ላሁ ለ ወሰለም ኸይርያ ናታ ወይ ከዓ ብልፀት ናታ ዘግልሃላ እንታይ እዩ? ምኽንያቱ እዛ እማ እዚኣ ኩሉ ግዜ ናብ ሰናይ ንሰናይ ትመርሕ ስለ ዝኾነት ንሰናይ ትሕብር፣ ካብ እከይ ካብ ጌጋውን ካብ ገበን እውን ትኽልክልን ያዕትብልን ስለ ዝኾነት እየን። ኢዘን ሓደ ካፍቲ ርብሓናቱ ጥቕምናቱ ነፍስኻ ጥራይ ዘይኮነ ንኽካልኦት ኣሕዋትካ ትሰግር ስለ ዝኾነ እዚ ኣምር ብልማዕሩፍ ወነሃ ዓን ሙንከር እውን እነቢ ስለ ላሁ ለ ወሰለም ጠቒሶሞ ማለት እዩ። ክልተ ዓይነት ጠቒሶም። ስለዚ እቲ ሓደ ረብሕኡ ጥራይ ጠቕሙ ንዓኻ ከም ዝክር ስብሓንላህ ወልሓምዱልላህ ኢልካ ትደግሞ ትደጋግሞ፣ እቲ ጠቕሙ ሰጋር ዝኾነ ከዓ ኣልኣምር ብልማዕሩፍ ወነሃ ዓን ሙንከር ጠቒሶም ማለት እዩ። ከምኡ ውን ኣብዚ ሓዲስ እዚ ነቢ ስለ ላሁ ለ ወሰለም ዝጠቐስዎ ኣጅሪ ዘለዎ ከም ሰደቃ ዝቁፅር ዝጠቐስዎ እንታይ እዩ ነይሩ? قول النبي صلى الله عليه وسلم وفي بضع أحدكم صدقة. طبعا إذن قرزون توم أصحاب النبي صلى الله عليه وسلم أقرموهم مالتهم مخنياته النبي صلى الله عليه وسلم تأم زول زولو أفتي سقاو ركبت فتموون أجر لكم إلهم تقيسهم مالتهم. فأصحاب النبي صلى الله عليه وسلم يا رسول الله تأخذ من زلخة نحناس ሻህዋና ስምዒትና ድልትና ንምርዋይ ኢልና እንገብሮ ኣጅሪ ንረኽበሉ ያ ረሱላ ላህ። ሓዳሽ ነገር ኮይና ተሰሚዓቶም ማለት እዩ። እዚ ነገር እዚ እወ ሓላል ከም ምዃኑ ብረቢ በቲ እስልምና ፍቑድ ከም ምዃኑ ይርድኡ ነይሮም። ምክንያቱ ክትምርዖ ክትወልድ ስጋ ውርክብ ምስታ በዓልቲ ቤትካ ብሸርዒ ዘእተኻያ ክትፍፅምን ከለኻ ሓላል ከም ምዃኑ ይርድኡ እዮም። ግን ኣብ ርእሲኡ ኣጅሪ ይረኽቡ እዚ ተግባር ዝገበርዎ ኣጅሪ ኣለዎ ክበሃሉ ከለዉ እዚ ነገር እዚ ሕጂ كم حدش نجر سل زخونة أقرموهم مالتي يا رسول الله أيأتي أحدنا شهوته ويكون له فيها أجر؟ فالنبي صلى الله عليه وسلم ويلو ما يجرسون انت لا بزيادة نخبر هاللوم أتي نجر سل زقرمهم وين ما أنت كقبلوا أمراوي مرتعوا قيروا مغربهم لهم مالتي السخاء قياس بهال. فانتهي لهم النبي صلى الله عليه وسلم أرأيتم لو وضعها في حرام أكان عليه وزر؟ إذا سبزي انت رأى في سقا وركب أب زي فكدو أب حرام انت رأى قيرون يرقينو زنب دي متخطب ولنيرو زنب دي مخونان لك إذا سبزون تا ስጋ ውርክብ ኣብ ሓላል ስለ ዝፈፀመ ኣላ ስብሓን ወተዓላ እውን ኣጅሪ ይኸትበሉ እዩ ኢሎም ነቢ ሰለ ላሁ ዓለይሂ ወሰለም። ጠብዓ ዑለማ ብዛዕባ እዛ ነጥቢ እዚኣ ጠቒሶም እንታይ ኢሎም ሃል እዚ ሰብ እዚ ምስ በዓልቲ ቤቱ ስጋ ውርክብ ፆታ ውርክብ ክፍፅሙ እንከሎ ዝኾነ ይኹን ንያ ይሃልዎ ኣይሃልዎ ኣጅሪ ኣለዎ ዶ የብሉን? ገለ ዑለማ እብሉ ንያ ሸርጢ ይኮነን፣ ምክንያቱ ኣብዚ ሓዲስ እዚ ኣይተጠቐሰን። ስለዚ እንተ ደኣ ሰብ እዚ ምስ በዓልቲ ቤቱ ስጋ ወርክብ ፈፂሙ ኣጅር ኣለዎ ይብሉ ማለት እዩ። ካልኦት ግን እዚ እውን እዚ ርእቶ እዚ ቁኑዕ ኣይኮነን፣ እቶም ካልኣይ ርእቶ ይቁኑዕ ይኸውን ማለት እዩ። ንሱ ከዓ እንተ ደኣ እዚ ሰብ እዚ ነዚ ነገር እዚ ክፈፅም እከሎ ንያ ናቱ ንፁህ ንያ እንተ ደኣ ኮይኑ ሊላህ ዓዘ ወጀል ምስቲ ሸርዒ እስልምና ዝቃዶ እንተ ደኣ ኮይኑ ሽዑዩ ኣጅሪ ዝረኽበሉ። ስለዚ እዚ ሰብ እዚ እቲ ምስ በዓልቲ ቤቱ ዝገብሮ ርክብ ምእንቲ ንነፍሱን ነታ በዓልቲ ቤቱን ካብ
ናብ ጌጋ ምውዳቕ ካብ ዝምውናን ካብ ከምኡ ዝኣመሰለ ካብ ናብኡ ዘውድቕ ነገራት ንምርሓቕ ማለት ዕፋፍ ነፍሲ ወዕፋፍ ዘውጀት ከምኡ ውን መሰልናታ ንኽሕልወላ ምእንቲ እዛ ሰበይቲ እዚኣ እዛ ሰበይቱ ንዕኡ ሰበይቱ ስለ ዝኾነት ካብ ካልእ እውን ወይ ምስ ካልእ ወተባዕታይ እውን ነዚ ነገር እዚ ክትፍፅሙ ሓራም ስለ ዝኾነ ነዛ በዓልቲ ቤቱ ትመሰልናታ ንኽሕልወላ ኢሉ እንተ ደኣ ቀሪብዋ ኣብ ርእሲኡ እውን እዚ ፆታዊ ርክብ ክፍፅሞ ከሎ ምእንቲ ኣላ ስብሓን ወተዓላ ሳልሕ ዝኾነ ቅኑዕ ዝኾነ ውላድ ንኽቦ ኢሉ እንተ ደኣ ከምዝኣመሰለ ንያታት ፍቱ ንያ ፍቱ ሓሳብ እንተ ደኣ ኣለዎ ኮይኑ እዩ أجري زركب يبلو سلمنتاي لأن النبي صلى الله عليه وسلم يقول إنك لن تنفق نفقة تبتغي بها وجه الله إلا أجرت عليها حتى ما تجعل في في امرأتك سل زبلو مالت النبي صلى الله عليه وسلم يبلو سخاء زخون يقوم جنزب التوطو لله الكام أنت الله سبحانه وتعالى بنصحنا نبع الله الكام قريب كان تدأ غير كايو ድዑ ኣጅሪ ትረኽበሉ ሓታ ማ ተጅዓሉ ፊ ፍይ እምራኣቲክ ወላ እቲ ኣብ ኣፍ ሰበይትኻ ተቕርቦ ተኸሉሳ ኩላሶ እውን እንተ ደኣ ሊላ ኢልካ ንያኻ ፅሪኻ ንርካ ኮንካ ኢኻ ኣጅሪ ትረኽበሉ ኢሎም እነቢ ስለ ላሁ ዓለ ሰለም። እዚ ሓዲስ እዚ እንታይ ትምህርቲ ሂቡና ማለት እዩ? እቲ ሙባሕ ዝበሃል እቲ ፍቑድ እዩ ዝበሃል ሓላል እዩ ዝበሃል እንተ ደኣ ንያኻ ኣንፅህካ ጌርካዮ ናብ ዒባዳ ናብ ጣዓ ክግልበጥ ከም ዝኽእል ኣጅሪ ክትረኽበሉ ከም ትኽእል ማለት ክድቅስ ከለኻ ንኣብነት ድቃስ ንገዛ ርእሱ ሓደ ሰብ ክድቅስ ከሎ መብዙሕቲ ግዜ ክዕርፍ ኣካላት ስለ ዝደኸመ ነፍሱ ክዕርፍ እዩ ዝድቅስ። ክበልዕ እንተ ደኣ ኮይኑ እውን ንምንታይ እዩ ዝበልዕ? ምእንቲ ከይመውንታ ነፍሱ ብኼር ክትነብር ከም ዝኣመሰለ ኣላ ስብሓን ወተዓላ ዘፍቀደልና ማይ ክትሰቲ ዓሲር ንክትሰቲ ወይ ከዓ ዝኾነ ይኹን ዓይነት ብልዕን ኣላ ስብሓን ወተዓላ ዘፍቀደልካ ስጋ ኮይኑ ካልእ ዓይነት ኮይኑ ክትበልዕ ከለካ እዚ ንገዛ ርእሱ ሓላል እዩ ሙባሕ እዩ። ግን እንተ ደኣ ንያኻ ኣፅሪኻ እንተ ደኣ ሓደ ሰብ ክድቅስ እንከሎ እሞ ከዓነ ብእዋኑ ዝድቅስ ዘለኹ ሕጂ ምእንቲ ለይቲ ተሲአ ሰላት ሌል ክሰግድ እየ ኢሉ እንተ ደኣ ብንያ ክድቅስ እንከሎ እዚ ሰብ እዚ እታ ዝድቅሳ ዘሎ ድቃስ ሕጂ ከም ዒባዳ ትቁፀረሉ ማለት እዩ ኣጅሪ ክተበሉ ምክንያቱ ታንያናቱ እንታይ ነይራ እዛ ድቃስ እዚኣ ብእዋኑ ዝድቅሳ ዘሎ ምእንቲ ዳሕራይ ቀልጢፉ ተሲኡ ሰላተ ሌል ንክሰግድ ወይ እውን ሰላተ ሌል ዘይኮ ወላ እውን ትፈርዲ ኣስብሒ ንገዛ ርእሱ ንዑ ኢልካ ብእዋኑ ክድቅስ ከለካ ንሳ ሰላት ልፈጅር ከይሓልፈልካ ኢልካ ብእዋኑ ነብስኻ እኹል ዕረፍቲ ንክረክብ ኢልካ እንተ ደኣ ዝንያ ዝጌርካ ኣጅሪ ኣለካ ማለት እዩ። ምክንያቱ ታንያ ንገዛእ ርእሳ ነዛ ዕረፍቲ እዚኣ ነዛ ንነፍስኻ ኢልካ ትገብራ ተግባር እዚኣ ናብ ዒባዳ ለዊጣታ ማለት እዩ። ከምኡ ውን እቲ ካልእ ተግባራትካ ወላ ትበልዖን ትሰትዮን እንተ ደኣ ምእንቲ ጥዕና ረኺብካ ንኣላ ስብሓን ወተዓላ ክንጉቡእ ከተምሉ ኮኢልካ ንያ ተዳጊርካ እዚ ብልዕን ዝመስተን ዝበልዖ ዘለኹስ እቲ ኣላ ስብሓን ወተዓላ ዝኣዘዘኒ ትእዛዛት ብደንቢ ንኸቑሞ ኢለ ኢልካ እንተ ደኣ ፈፂምካ እዚ እንሻ ላ እቲ ብልዕን መስተን ንገዛርታ ትበልዖን ዘለኻን እቲ ትኽልሶ ዘለኻን ኣጅሪ ይኾነካ ማለት እዩ። ዑለማ ጠብዓ ከምቲ ዝበልናዮ ካብዚ ሓዲስ እዚ ዝረኸብዎ ፋኢዳ ወይ ከዓ ዝወሰድዎ ጥቕሚ እንተ ደኣ ርኢና ይብሉ እዚ ሓዲስ እዚ ቅያስ ምግባር ምዕቃን ገለገለ ነገራት ኣብቲ ሽርዕ እስልምናና ብስሙ ዘይተጠቕሰ ነገር ውሳነ ዘይተዋህቦ ነገር እንተ ደኣ ኣሎ ኮይኑ ምስቲ ውሳነ ተገብሮ ተዋህቦ ነገራት ምስኡ ቀይስካ ምስኡ ዓቂንካ እንተ ደኣ ልክዕ ከምኡ ኮይኑስ ናቱ ውሳነ ክትህብ ከም ትኽእል እዩ እዚ ሓዲስ እዚ ኣስተምሂሩና ይብሉ ማለት እዩ። ምክንያቱ እነቢይ ስለ ላሁ ዓለ ወሰለም ነቶም ብፆቶም እንታይ ኣሚዶሞም ብዛዕባ እቲ ናይ ፆታዊ ርክብ ኣጅሪ ከም ዘለዎ ምስ ሓበርዎም ያ ረሱላ ላህ ከመይ ገይሩ ደኣ እዚ ነገር እዚ ስንእደይ ንሕና ንስምዒትና ንምርዋይና ንገብርሞ ከመይ ገይሩ ኢሎም ምስ ሓተቱ ነቢ ስለ ላሁ ዓለ ወሰለም ነዚ ምስ ምንታይ ዓቂኖ ምስ ምንታይ ቀይስዎ ማለት እዩ ምስቲ እዚ ነገር እዚ እንተ ደኣ ኣብ ሓራም ጌርካዮ ዘንብለካ ዶ ልክዕ ኢሎም ቅያስናቱ ወይ ከዓ ዕቅናቱ ነዚ ነገር ድማ ብኣንፃሩ ኣብ ሓላል ክትገብሩ ከለኻ ኣጅሪ ኣለካ ይብሉ ማለት እዩ።
ኣብ መጨረሻ እንሻ ላ ሕፅር ሕፅር ዝበላ ፋኢዳ ክንጠቅስ ንደሊ። ካብቲ ፋኢዳ ንረኽቦ ኣብዚ ሓዲስ እዚ እቲ ዕልሚ ዝህብ ሰብ ሰዋኣን ዓልም ኮይኑ ወይ እውን እታ ዘላትካ ዕልሚ ሒዝካያ ዘለኻ ከተቕርባ ከለኻ ነቲ ትብሎ ዘለኻ ቓል ነቲ ትብሎ ዘለኻ ኣስተምህሮ ደሊል ጌርካ ክተቕርቦ ከለኻ ማለት ምስ መርትዖኡ ጌርካ ክተቕርቦ ከለኻ እዚ ብዝያዳ ተቐባልነት ይረክብ ማለት እዩ። ብዝያዳ ተቐባልነት ፈነቢ صለ ላሁ ለ ወሰለም ንገዛ ርእሶም ኣብዚ ሓዲስ እዚ እንተ ደኣ ርኢና ኣስሓብ ነቢ እታ ዘምፅዋ ጉዳይ ናይ ፆታዊ ርክብ ኣጅሪ ከም ዘለዎ ምስ ሓበሩ ተገሪቦም ማለት እዩ። ፈነቢ صለ ላሁ ለ ወሰለም ኣብኡ ከለዉ እቲ ጉዳይ ኣይዓፀውዎን እወኢሎም ኣጅር ኣለዎ ኢሎም ኣይዓፀዎን። እንታይ ደኣ ከረድእዎን ፈቲኖም ብምንታይ ብመርትዖ ገይሮም ኣቕሪቦም ሎም ማለት እዩ። ስለዚ እንተ ደኣ ንስኻ ውን ሰብኣን ዓልም ኮንካ ወይ ውን ኣስተምህሮ ትህብ ኣለካ ኮይንካ እንተ ደኣ መርትዖ ተሓቲትካ መርትዖካ ክተቕርብ ኣለካ። ሰብ እውን ክሓትካ ከሎ ጥርጢሩካ ማለት ኣይኮነን። እንታይ ደኣ ብዝያዳ ነቲ ነገር ክርድኦ ኢሉ ብዝያዳ ድማ ነቲ ጉዳይ ክዓግበሉ እዩ ዝሓትት ዘሎ። ስለዚ ኩሉ ግዜ ዝኾነ ይኹን ደርሲ ክትህብ ከለኻ ወይ ከዓ ዕልሚ ዳዕዋ ክትገብር ከለኻ ምስ መርትዖ ክተቕርቡ ከለኻ ነቲ ዝሰምዕ ዘሎ ኣዕጋቢ ኮይኑ ይርከብ። ኣብዚ ሓዲስ እዚ እውን ካልኣይ ነጥቢ እንወስዶ እንታይ ዝርእየና ዘሎ ወዲ ሰብ ምስ በዓልቲ ቤቱ ወተባዕታይ ብዝያዳ ፅቡቕ ኣነባብራ ገይሮ ክነብር ከም ዘለዎ ዝኾነ ይኹን ሰናይ ክገብር ከሎ ንበዓልቲ ቤቱ እውን ንሳ እውን ኸይር ክገብረሉ ኸላ እዚ ጉዳይ እዚ ከም ዒባዳ ገይሩ ክርእዮ ከም ዘለዎ ሰናይ ዝገብሮ ዘሎ ኣጅሪ ከም ዘለዎ ናብ ኣላ ስብሓን ወተዓላ ከም ዘቕርቦ ክርእዮ ይግባእ። ምክንያቱ ሕስነ ልዕሽራ ኣብ ዕሽረት ዘውጅያ እዚ ንገዛ ርእሱ ካብቲ ኣላ ስብሓን ወተዓላ ዝፈትዎን ካብቲ ኣላ ስብሓን ወተዓላ ኣጅሪ ዝኸትበሉን እዩ። ካብቲ ፋኢዳ እንወስዶ እውን ሕብረተሰብ ወይ ከዓ ማሕበረሰብ ሰሓባ ፆት ነቢና ሙሓመድ ሰለ ላሁ ዓለይሂ ወሰለም ክሳዕ ክንደይ ብሉፅ ከም ዝነበረ ከምኡ ውን ድልየቱ ሃንቀውትኡን ኣብ ናይ ኣኼራ ጉዳይ ምቅድዳምን ምጉያይን ጥራይ ከም ዝነበረ ከመይ ጌርና ኣጅሪ ረኸብና ከመይ ጌርና ኣጅሪ ደለብና ከመይ ጌርና ንረብና ኣፍተውና እናበሉ ናብኡ ጥራይ ነይሩ ሃንቀውትኦም ኣቃልቦኦም ናብኡ ጥራይኦም ዝጓዩ ዝነበሩ። ስለዚ እዮም ውን ሶም ካባና በሊፆም ምስ ነቢና ሙሓመድ ሰለ ላሁ ዓለ ወሰለም ውን ኣላ ስብሓን ወተዓላ ብፆቶም ንክኾኑ ዝመረፆም። ስለዚ እዚ ህብረተሰብ ኣስሓብ ነቢ ሰለ ላሁ ዓለ ወሰለም ብጣዕሚ ብሉፃት እዮም ነይሮም። እቲ ናይ ኣዱንያ ነገር ኩሉ ረሲዖም ኣበዮም ዝጓዩ ነይሮም ኣብቲ ረቢ ዝፈትዎ ኣበይ እዩ ንዓና ምስ ረቢ ዘቕርበና እናበሉ ናብኡ እጓዩ ከም ዝነበሩ። ከምኡ ውን እዚ ሓዲስ እዚ እንታይ ይርእየና ማለት እዩ፣ ኩሉ ግዜ እቲ ጉዳያት ከነማዓራርዮም ከለና ወይ ከዓ ከነዕርዮም ከለና ጥበብ ክንጥቀም ከም ዘለና፣ ሕክማ ክንጥቀም ከም ዘለና። እነቢ ሰለ ላሁ ዓለይሂ ወሰለም እዞም ብፆቶም መፂኦም ያ ረሱላ ላህ እቶም ሃፍታማት ተኣጅሪ ኩሉ ወሲዶ ሞ ከምቲ ንሕና ንሰግድ ንፀውሙ ንፀሙ ንሶም ግን ሰደቃ የውፅ ንና ነውፅኢኖም ምስ ተዛረቡ ነቢ ስለ ላሁ ለ ወሰለም ኣነ ሙንጣ ክገብረልኩም እየ እቲኦም ረቢ ሂብዎም ገንዘብ ሞ ኣነ እንታ ክብለልኩም ኢሎም ኣይመለስዎምን። እንታይ ደኣ እነቢ ስለ ላሁ ለ ወሰለም እቲ መገዲ ኸይር ብዙሕ ከም ምዃኑ ርእዮሞም እወ እቲ ሽሻይ ኣላ ስብሓን ወተዓላ ከምድላዩ ናብ ኩሉ ዘብፅሖ ግን እነቢ ስለ ላሁ ለ ወሰለም ነዚ ጉዳይ እዚ ብሕክማ ማለት ብጥበብ ሓበሬታ ሂቦሞም ማለት እዩ። እቲ ኣጅሪ ጥራይ ብገንዘብ ብሰደቃ ጥራይ ክመፅእ ከም ዘይክእል እንታይ ደኣ ካልእ ናይ ኣጅሪ ኣብዋብ እውን መገድታት ናይ ኣጅሪ ከም ዘሎ ሓቢሮሞም ማለት እዩ። ስለዚ እዚ ንገዛ ርእሱ ከምዝኣመሰለ ዘረባ ክመፀካ ከሎ እውን እንታይ የድልየካ ማለት እዩ፣ ሕክማ ወይ ከዓ ጥበብ የድልየካ ማለት እዩ። ኣብ ርእሲኡ እውን እዚ ሓዲስ እዚ እንታይ ይርእየና እቲ ሃፍታም ኣላ ስብሓን ወተዓላ ሃብቲ ክህቦ ከሎ እሞ ከዓ በቲ ኣላ ስብሓን ወተዓላ ዝሃቦ ሃብቲ ምስጋና ክርኢ ከሎ እቲ ምስጋና ድማ መልሓሳዊ ልሳናዊ ጥራይ ዘይኮነስ ሰደቃ እናውፀአ ሊላህ ኢሉ ሓገዝ እናሃበ
ኣብ ኸይር ዘብኡ ነገር ኣብ ናይ ጅሃድ ኣብ ናይ ካልእ መዳያት እናተኻፈለየ ገንዘቡ ላዕልን ታሕትን ኣፍትን ከጥፍኦ ከሎ ኣብቲ ረቢ ዝፈትዎ እዚ ሓደ ምስጋና ናይቶም ሃፍታማት ምስጋና ስለ ዘርኢ ብልፀት ናቶም የርእየና ኣሎ ማለት እዩ። ከምኡ ውን ድኻ ኮይኑ እዚ ድኻ እዚ ሕፅረት ናይ ገንዘብ ብዘጓነፎ ከይተሸገረ ከየንፀርፀረ ተዓጊሱ አልሓምዱሊላህ ኣነ ውን ኣላ ስብሓን ወተዓላ ገንዘብ እንተዘይሃበኒ ሽሻይ ርዝቅ እንተዘይስፋሓለይ ካልእ መገዲ ለኒ ኣጅሪ ዝድርበሉ ኢሉ ኣብቲ ካልኣ መዳያት ክዋፈር እንከሎ እዚ ናቱ ሰብርን ናቱ ምስጋናን እውን ክርኢ ከሎ ብልፀት ኣለዎ ማለት እዩ። ኣላ ስብሓን ወተዓላ እቶም ሃብታማት እቶም ድኻታት ከምቲ ኣላ ስብሓን ወተዓላ ዝሃቦም ገይሮም ክዋፈሩ ከለዉ እዞም ሰባት እዚኦም ውን ብልፀት ኣለዎም። እቲ ስለ ዘመስገነ በቲ ኣላ ስብሓን ወተዓላ ዝሃቦ እቲ ድኻውን ትዕግስትን ሰብርን ስለ ዝገበረ ኣላ ስብሓን ወተዓላ ኣይጋደፉምን እዩ። ኣላ ስብሓን ወተዓላ እውን እዞም ሰባት እዚኦም ብሉፃት ገይርዎም እዩ። ናይ ሎማዓቲ ደርስና በዚ ይድምደም እንሻ ላ ተዓላ። قل قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وصلى الله على نبينا محمد وعلى آله وصحبه وسلم أجمعين.